سلام كميم شخاتم እግዚአብሔር ይመስገን አለም ደሃንዬ እርግጠኛ የተፈልጡን ይኹም ዝብል ሐሳብ ይዘለና አንተ ብዛዕባ ጥዕና አእምሮ ዝኾነ ነገር ንምግላጽ ምሸት ቆጽሮ አትሒዘኩም ነራ ስክሪፕትና ደፍተር ከም ዘድልይኩም ምስ መጻምድኩም ኮይንኩም ወይ ድማ ምስ ስድራኩም ኮይንኩም ዘዝሎ ለዳለኽዎ ነገር ን10 ደቂቃ ተኣክል በሓደ ንምጽናሕ ከይደበረኩም ካሊ ግዜ ምስተላመድና ግን ላንሕዎ ከይድ ምዃነ بحزيتي كردوكم يدلنا ورقة سكريتي حيسكم تخوانيكم مصامتكم حيسكم تخوانيكم بحاجة خينكم كبيلكم تقروا تخوليكم للحساب يزلني إن زوجي حزينة يتعين عمره بعد ما مقالي فليتا جن كاوز جتتن قناتن تعين تسولو خمس عنا يخيل مقنات ما جتت قنات سلازنرنا محور سنة تعينت تسجل مقات الموقعون يخيل إلنا نري لنا الناستي حدنا حتى قحتكم يدلي سخاتهم سلا بعلكم فلوس بلكم نجارات خلته أو ورقة صحف لي فلوس بلكم نجارات إيشي كوزو جل نجار بزعلات إن أمور نقلصو سلطنا يقول قلو كوزي تعينت تسويتكم تتصبيو كلتا تفوتي ونجار تاعيو كلتا تفوتي ونجار تاعيو كلتا تصل ونجار تاعيو زبل مس قنكم زلسة بمنجار ولا مس بيتسوي كخوني خلي بس عبا منتكم لمجلات موكريهم إيشي كاو زوجي لسلطنا خنا سلطن خلنا له كله سبب سلزقنا عوركت حزم عوركت تاخد تقول لي يدل له عدمكم موياكم تمرت درجاكم صوتاكم سرحكم حلفنتكم هايمانتكم إن عدمكم تاخد تقول لي أب وركت صحيفكم تقول لبلكم أوجبكم قول لي أو زي اللي من تعين قورو وزلكم زلهم لمن تعيزوا زلوا أو ورقة حزوا وزلكم زلهم نخلاتنا مع عزوا زلوا نسمع زلسة حد عينة الرادة دعما كان كل يوم إن كذا زل السلطنة تاعنا عينا نصب مسرتها وسنا أمره ويدما سنا لبنا وتاي مالتيو سنا محورة وتاي مالتيو لبل أفرط أخلي أن خاود موج جت تاعيو سنا لبنا ودقة أنت دقفن تعنا انتي مالتيو كاودو مثلا امراه سنه البنا محراوي دقفت النبار مخ تقالت انتي تقوم زول لمرعيو كا تفلا لي سنه قالات بزعات عنا امرو دقف مقلات مقبرينا على حدا غزي كحتكم على حدا قلنا سوات نلبي ان ناي امرو تمسساي غيرهم زوسدونا بصح غزي لبام اندحرينا يخوي ناسي تاي مالتي مستعلي مالتي ولا ግን لبام كن الخلنا بو دمو نلبي سلازقلت حدا غزي مزحتي وسل امره بزلت بصح غزي انتنا ينقلصينا كل غزي زو لب تسرحون دم مرجعي مخانو امورنا دمو تاي كنحسب كنستنتن كنذكر كنوسن زقبر امورنا مخانو مجمرا خن ገንዘብ ለና زو كل سرحتي موتر امره موتر تعينانا موتر سونتنا تايو وامورنا مخانو كتجنزبو سلازدالخوي ان امره زوانا ناي اكل سونتنا مخانو تجنزينا امورنا دمو كننكاخو خمزلنا كجنزبكم دن مزحتي غزي سمنا اندحر ناي امره صقم اندحر غير خوينو تايزل بزح نحاول مثل زي مسلا امورنا جن لك حمز خالي أكلنا كحمم زقيل أمرنا دمو كحمم كم زقيل مستواس وجمع مستوعل عقداسي زخون حدا الكسب حدا تعنا أمر زلوا كنا بالقلنا حدا الكسب عقمو تجنزيو نمر تعطتاتن كتصارو مخال تاي مالتي تعطله نزل تعط تاي جورو له مالتي تاي جورو له مالتي كتصارو خمس قيل محساب عقداسيو خاو دمو تاي خون له أفراي زقنا سرحة تسرح خلصي ما فراي كون له وصيد زلوا سرح كسرح كم زلوا
ካብኡ ደሞ እንታይ ክገብር ኣሎ ውፅኢት ብቻ ዘለዎ ስራሕ ምስራሕ ዘይኮነሲ ንማሕበረሰብ ደሞ እንታይ ኣበርክቶ ክህበለኒ ኢልካ ምሕሳብ ናተይነት ልበይነይ ብቻ ይጥዓመኒ ዘይኮነሲ ማሕበረሰበይ እንታይ ክጠቅመለኒ ዝብል ሰብ እንድሕር ኮይኑ እንታይ ንብሎ ጥዕና ኣእምሮ ወይ ድማ ጥዕንኡ ዝተማልአ ኣእምሮ ኣለዎ ማለት እዩ ሓደ ግዜ ብዛዕባ ሕማም ኣእምሮ መርኣይ ኣለና ይቅርታ ኣእምሮዊ ሕማም ዘለዎም ሰባት ዓመፀኛታት እዮም ኢልና ሓደገኛታት እዮም ኢልና ስለንሓስብ ነዞም ኣእምሮ ፀገም ዘለዎም ሰባት እንታይ ኢና ንገብሮ ንኣስሮም ኢና እና ሓደ ግዜ ገበነኛታት እዮም እና ክእሰረሎም መቸም ንገበነኛ ኢኻ ወዲ ተኣሰር ካልእ ሕማም ዝሓመመ ወይ ድማ ካልእ ኣካላቱ ዝሓመመ ኣይእሰርን ናይ ኣእምሮ ፀገም ዝገበረ ግን ንኣስሮና ገበነኛታት እዮም ክእሰሩ ዘለዎም እምበር ዝሓመመ ሰብ ክእሰር ስለዘይብሉ መድሓኒትን ልክዕ ከምዚ ካልኦት ሕማማት ኣእምሮ ክሓምም ከም ዝኽእልና ከም ዝድሕን ደሞ ክንፈልጥ ኣለና ሓደ ግዜ ብምንታይ እዮም ማለት ናይ ጥዕና ኣእምሮ ጠንቃ ጥዕና ኣእምሮ ክኸውን ዝኽእል ታይታ እዮም ክንብል ከለና ደሞ ውጥረት ክኸውን ይኽእል ወይ ድማ ዓንቶ ብፓወርፖይንት ንምዝግጃይ ሞኪረ ነይረ እና ውጥረት ወይ ድማ ፀቕጢ ክህሊ ከሎ እንታይ ክገብር ይኽእል እዩ ናይ ጥዕና ኣእምሮ ክዛባዕ ይኽእል ሓደ ግዜ እንታይ ተባሂሉ እኩይ ወይ ድማ ሸይጣን ስለዝፀፍዖ ልብል ኣተሓሳስባ መቕፃዕቲ ኣምላኽ እዩ ኣምላኽ ሓጢኣት ስለዝገበረ እዩ ዝቐፅዖ ዘሎ እና ብደንቢ ማለት ዘይትኽክል ዓይነት ተግባራት ሓጢኣት ስለዝኾንካ ይኹንካ ኣእምሮኻ እንትኸውን ከም ዝበሃል እና ኣካላዊ ሕማም ከጋጥመና ከሎ ድማ ናይ ጥዕና ኣእምሮ ፀገማት ከም ፀልና ይኽእል እዩ ድኽነት ከም ፀልና ይኽእል እዩ እና ዝመፅኡ ዘለዉ እንታይ ክንገብሮም ንኽእል ኢና ሓደ ኣእምሮ ዝሓመመ ሰብ መማረፅታት ሕክምና ክጥቀም ከም ዝኽእል ኣብ መብዛሕትኡ ኣብ ማሕበረሰብና ግን ሓደ ሰብ እንድሕር ሓሚሙ ኮይኑ ናይ ጭራሽ ንኣእምሮ ንዝሓመመ ሰብሲ እንታይ ኢልና ኢና ንሓስቦ በቃ ማንጨነት ክኸይድ ኣለዎ እምበር ሕክምና ከም ዘለዎ ባዕሉ ኣፍልጦ የብልና ኢና ኣእምሮና ክሓምም ከሎ እንታይ ማለት እዩ ልክዕ ከምዚ ካልእ ሕማም ክሕምም ከሎ እንታይ ንገብሮ ኢና ኣካላትና ክሓምም ከሎ ላብ ሕክምና ከም ንወስዶ ንኣእምሮና ክሓምም ከሎ ደሞ ላብ ሕክምና ክንወስዶ ግን ፀበል ትኽክል ይኹን ማለት ይኹን እሱ በብእምነቱ ክኸውን ስለዝኽእል ግን ምስ እምነትካ ደሞ ናይ ሕክምና ተንገብረሉ እንታይ ይኸውን ዝሓሸ ውፅኢት ይህልዮ እና ሓደ ግዜ ናይ ጥዕና ኣእምሮ ከም ዘሕዝነኒ ማለት ካልእ ኣካላትና ክሕመና ከሎ መብዛሕትኡ ግዜ ኣነ ሒምኒ ኣሎ ኢልና ይስምዐና ኢደተ እንድሕር ሒምኒ ወይ ድማ ዝኾነ ዓይነይ እንድሕር ሒምኒ ስነይ እንድሕር ሒምኒ ቃንዛ ስለ ዘየደቅሰኒ እንታይ እየ ዝገብር ናብ ሕክምና ይኸይድ እየ ኣእምሮና ከዓ ክሓምም ከሎ ግን እዚ ዝፈልጥ እዚ ዝምርምር እዚ ዲሳይድ ዝገብር ወይ ድማ ዝውስን ኣካላትና ስለዝሓመመ ፀባይና ባህሪና እዩ ዝፈላለ ወይ ድማ ካልእ ስምዒትና እዩ ዝርብሸና ብዙሕ ግዜ ለዓና ዘይኮነ ነዚ ዝሓመመ ዘይኮነ ዝፍለጦ ነዚ ምስኡ ዘሎ ሰብ ወይ ድማ ካልኦት ሰባት ክፈልጥዎ ኣሃ እሱ ደሓን እኮ ይኮነ ነይሩ ምናምን ኢሎም ዝውስንሉና ናብ ሕክምና ክወስድዎ ከለዉ እንታይ ማለት እዩ መን ሓሚሙ ክበሃል ከሎ ኣይ ባዕሎም እዮም ሓሚሞ እምበር ኣነ ሓመምኩ ኢልና ይበሃል እንትናት ኣለዎ መብዛሕትኡ ኤንወይ ሳይኮሲስ ንብሎ ወይ ድማ ብናትና ዞም ከምዚ ይገብሩን ኣሎ ለዓና ዘይረአየና ነገር ለዓቶም ዝረአዮ ወይ ድማ ዝስምዐና ነገር ለዓቶም ዝስምዖም ዝኾነ ነገር ልድህስሶም ነገር ዝስምዐሞ ሰውነቶም ለዓና ግን ዘይስምዐና ነገር ክኸውን ከሎ እሳቶም እዮም መብዛሕትኡ ከምኡ ዝገብሩና እንታይ ኢና ክንገብር ሕዝን ኣእምሮ ሕማም ኣይትንከፍ ዝተጋገየ ኣበሃል ኣሎ ናይ ኣእምሮ ሕማም ንኩሉ እዩ ዝኸውን ንኩሉ ማለት እዩ እና ኣይትንከፍን ዝብል ኣእምሮ ዝምባለ ሰባት ዘለዎም ዝተሓተ ሰባት እዮም ሰባት ሓንሳ ኣእምሮ እንድሕር ሕማም ትሒዝዎም ክሓወይ ይኽእል እዩ ዝብል ኣተሓሳስባ ኣሎ ቆልዑት ኣእምሮዊ ሕማም ኣየጋጥሞምን ኢልና ንሓስብ እሞ ፀገም ዝሃለዎ ተለሎም ናብ ሕክምና ክሕከሙላ ትግብኦ ሕክምና ዘይምኻዳት ነገር ኣሎ እና ኩሉ ሕዚ ስምዒትና ላስተውዕልና ብተደጋጋሚ ክሰርሖ እየ ንንሕድሕደን ስለንሪአን ሕዚ ኣብዚ ዘቕርቦ ዘለኹ ግን ባዕልኻቶም እንትን ዲሳይድ ኣይ ከለማ ሕማም ኣለዎ ንክትብሉ ዘይኮነስ እንታይ ክንብል ኢና ምናልባት ምልክት ኣለና ኢልና ንሓስብ ተኾይና ናብ ሕክምና ንምኻድ ምዃኑ ክነስተውዕል ክነግረኩም ይደሊ
للمعانت زنارة نصانحيت زي أي مسل دحنا حدورو صباح نراخينا